ሓደ ግዜ ኣብ መፋርቕ ክረምቲ፣ መሬት ብጻዕዳ በረድ ተሸፊኑ፣ በረድ ከም ክንቲት ብቐስታ ካብ ሰማይ ይወድቕ ነበረ። ሓንቲ ንግስቲ ድማ ኣብ መስኮታ ኮፍ ኢላ ስፌት ትሰፊ ነበረት። እቲ ትሰፍየሉ ዝነበረት ፍሬም ጸሊም ካብ ኣቦኒ ዝተባህለ ዕንጨይቲ ዝተሰርሐ ነበረ። እታ ንግስቲ በቲ ሻሽ ዝመስል በረድ ተማሪኻ እንዳጠመተት ትሰፊ ኣብ ዝነበረትሉ፣ በቲ ትሰፍየሉ ዝነበረት መርፍእ ኣጻብዕታ ወግአት። ካብታ ዝተወግአትላ ኣጻብዕቲ ድማ ሰለስተ ነጠብጣብ ደም ኣብ ልዕሊ እቲ በረድ ወደቓ። ነቲ ድምቀት ናይቲ ደማ ኣብ ልዕሊ እቲ በረድ ረኣየት እሞ፣ ናብ ሰማይ ጠሚታ ድማ፣ "ኣንታ ፈጣሪ፣ ከም በረድ ጻዕዳ ሕብራ፣ ከም ደም ቀይሕ ከናፍራ፣ ከም ዕንጨይቲ ኣቦኒ ጸሊም ጸጉራ ቆልዓ እንተ ትህበኒ" ኢላ ለመነት። ድሕሪ ብዙሕ ግዜ እታ ንግስቲ ለመናኣ ሰሚሩላ፣ ከም በረድ ጻዕዳ ሕብራ፣ ከም ደም ቀይሕ ከናፍራ፣ ከም ኢቦኒ ጸሊም ጸጉራ ስኖዋይት ዝተባህለት ኣዝያ ጽብቕቲ ቆልዓ ወለደት። እንተኾነ ግን እታ ንግስቲ ኣብ ግዜ ሕርሲ ስኖዋይት ብሞት ተፈለየት። ሓደ ዓመት ድሕሪ ሞት እታ ንግስቲ፣ እቲ ንጉስ ካልእ ሰበይቲ ኣዝያ ጽብቕቲ ግን ከኣ ኣዝያ ቀናእን ትዕቢተኛን ብጽባቐኣ ኣዝያ ምክሕቲ ዝኾነት ሰበይቲ ተመርዓወ። ዝኾነ ሰብ ብጽባቐ ዝወዳደራ ግን ፈጺማ ኣይትፈትውን ነበረት። እታ ሓዳስ ንግስቲ ሽሕራዊ መስትያት ትውንን ነበረት። ምሸት ምሸት ድማ ኣብ ቅድሚኡ ደው ኢላ ትጥምቶ እሞ፣ "መስትያት፣ መስትያት፣ ኣብ መንደቕ ዘለኻ ጠማቲ መስትያት፣ ካብ ዓለምና ዝጸበቐት መን እያ?" ኢላ ትሓትት እሞ፣ እቲ ሽሕራዊ መስትያት ድማ፣ "ንስኺ፣ ንስኺ ኢኺ ካብ ኩለን ዝጸበቕኪ" ኢሉ ይምልሰላ ነበረ። እቲ ሽሕራዊ መስትያት ሓቂ ጥራይ ከም ዝዛረብ ስለ ትፈልጥ፣ ብመልሱ ኣዝያ ዕግብቲ ነበረት። ስኖዋይት እንዳዓበየት ብዝኸደትሉ፣ መጠን ጽባቐኣ እናደመቐን እናወሰኸን ከደ። 7 ዓመት ምስ መልአት ድማ፣ ከም ብርሃን መዓልቲ እተንጸባርቕ ኣዝያ ውቅብቲ ቆልዓ ኮነት። ጽባቐኣ ኸኣ ካብቲ ናይታ ንግስቲ ኣዝዩ ዝበለጸ ነበረ። ሓደ መዓልቲ እታ ንግስቲ ከም ኣመላ ነቲ ሽሕራዊ መስትያታ ሕቶ ሓተተት። "መስትያት፣ መስትያት፣ ኣብ መንደቕ ዘለኻ ጠማቲ መስትያት፣ ካብ ዓለምና ዝጸበቐት መን እያ?" ኢላ ሓተተት። እቲ ማጂካዊ መስትያት ከኣ፣ "ክብርቲ ንግስቲ፣ ምሉእ ብምሉእ ጽብቕቲ ኢኺ። እንተኾነ ግን ስኖዋይት እያ ካብ ዓለምና ዝጸበቐት" ኢሉ መለሰላ። እታ ንግስቲ በዚ መልሲ ብጣዕሚ ሰንበደት። ብሕርቃን ትሕዞን ትጭብጦን ጠፍኣ። ካብታ ሰዓት እቲኣ ድማ እታ ንግስቲ ኣብ ልዕሊ ስኖዋይት ዓቢ ጽልኢ ኣሕደረት። ቅንእን ጽልእን ስሮም ተኺሎም ኣብ ልባ እናዓበዩ ኸዱ። መዓልትን ለይትን ድቃስ ክሳብ ዝኸልኣ ድማ በብመዓልቱ እንዳገደደ ኸደ። ኣብ መወዳእታ ሓደ ሃዳናይ ጸዊዓ፣ "ደጊመ ክሪኣ ኣይደልን እየ ነዛ ቆልዓ፣ ኣብ በረኻ ወሲድካ ቅተላ፣ ከም ዝቐተልካያ መረጋገጺ ድማ ልባ ሒዝካያ ምጻእ" ኢላ ኣዘዘቶ። እቲ ሃዳኒ ትእዛዙ ተቐቢሉ ንስኖዋይት ንበረኻ ሒዝዋ ድሕሪ ምኻድ፣ ነቲ ንጹህ ልቢ ስኖዋይት ንምውጋእ ሴፉ ምስ መዘዘ፣ ስኖዋይት ክትበኪ ጀመረት እሞ፣ "ኣታ ክቡር ሃዳናይ፣ በጃኻ ንህይወተይ ምሕረት ሃባ። ኣብዚ ጫካ በረኻ ዋላ ደርብየኒ፣ ናብ ገዛይ ገጸይ ድሕር ደጊም ኣይክምለስን እየ" ኢላ ለመነት። ስኖዋይት ነቲ ሃዳኒ ከብዱ በልዐቶ። "ኣነ እንተዘይቀቲለያ እንስሳ በረኻ ክበልዕዋ እዮም" ኢሉ ድማ ሓሰበ። ዕጫ ስኖዋይት ናብቶም ዘይምሕሩ እንስሳ በረኻ ክገድፎ ድማ ወሰነ። ኣብታ ህሞት እቲኣ ሓደ ንእሽቶ መፍለስ እናጎየየ መጸ። እቲ ሃዳናይ ድማ ሒዙ ቀተሎ። ልቡ ውጺኡ ድማ ከም ዝቐተላ መረጋገጺ ክኾኖ ናብታ ንግስቲ ሒዝዎ ኸደ። እታ እክይቲ ንግስቲ ድማ ልቢ ስኖዋይት መሲልዋ ነቲ ልቢ መፍለስ ጠቢሳ በልዓቶ። ስኖዋይት ንበይና ኣብቲ ጫካ በረኻ ብዘይ ኣንፈት እግራ ናብ ዝመርሓ ክትጎዪ ጀመረት። እቲ ትሰምዖ ዝነበረት ድምጺ እንስሳታት ኣፍሪሕዋ፣ በቲ በላሕቲ ኣእማንን እሾኽ ቆጥቋጥን ዝመልኦ መገዲ ክትጎዪ ጀመረት። እቶም ኣራዊት ደድሕሪኣ ጎየዩ። ስኖዋይት እግራ ክሳብ ዝጸራ ጎየየት። መሬት ጽልግልግ ኢሉ ዓይኒ ክሕዝ ምስ ጀመረ፣ ስኖዋይት ሓንቲ ንእሽተይ ገዛ ብማዕዶ ረኣየት። ናብታ ገዛ ከይዳ ከተዕርፍ ድማ ወሰነት። ናብ ውሽጢ እታ ገዛ ምስ ኣተወት፣ ኣብኡ ዝነበረ ኩሉ ንብረት ኣዝዮም ንኣሽቱ ዋላ እኳ እንተነበሩ፣ ብጽሬትን ጽፈትን ተቐሚጦም ነበሩ። ኣብቲ ውሽጢ ገዛ ንእሽተይ ጠረጴዛ ብጻዕዳ ጨርቂ ተሸፊና፣ ኣብ ልዕሊኣ ሸውዓተ ንኣሽቱ ድስቲ፣ ሸውዓተ ንኣሽቱ ካራታትን ፋርኬታታትን፣ ሸውዓተ ንኣሽቱ ነቢት ዝመልኣ ኩባያታትን ተቐሚጠን ነበራ። ኣብ ጥቓ እቲ መንደቕ ከኣ ሸውዓተ ንኣሽቱ ዓራት ብጽሩይ ጻዕዳ ኣንሶላ ተሸፊነን ነበራ። ስኖዋይት ክቱር ጥሜትን ጽምእን ስለ ዝነበራ፣ ካብ ነፍሲ ወከፍ ንኣሽቱ ጻሕሊ በሊዓ፣ ካብ ነፍሲ ወከፍ ንእሽቶ ኩባያ ድማ ነቢት ሰተየት። ብድሕሪዚ ስኖው ዋይት ብርቱዕ ድኻም ስለ ዝነበራ ኣብታ ቀዳመይቲ ዓራት ንኽትድቅስ ደየበት። እንተኾነ ግን እታ ዓራት ኣይጠዓመታን። በብሓደ ድማ ንኹለን ፈተነተን። እታ ሓንቲ ኣዝያ ነዋሕ፣ እቲኣ ሓንቲ ኣዝያ ሓጻር፣ እቲኣ ሓንቲ ኣዝያ ልስልስቲ፣ እቲኣ ሓንቲ ኣዝያ ተራር። ኣብ መወዳእታ ግን እታ ሻውዓይቲ ዓራት ምሉእ ብምሉእ ጠዓመታ። ልባ ኣውዲቓ ድማ ስኖው ዋይት በጥ ኢላ ደቀሰት። መሬት ኣጸቢቑ ምስ መሰየ፣ እቶም ዋናታት እታ ገዛ ተመለሱ። ንሳቶም ሸውዓተ ድንክታት ኮይኖም፣ ሞያኦም ድማ ኣብ ትሕቲ መሬት ኣብ መንጎ ኣኽራናት ምኹዓት እዩ ነይሩ። ገዝኦም ኣትዮም ሸውዓተ ሽምዓታት ወሊዖም ምስ ኣብርሁ፣ እታ ንእሽተይ ገዝኦም ከምታ ዝገደፍዋ ስለ ዘይጸንሐቶም፣ መን ከም ዝኣተወ ክፈልጡ ገዝኦም ክፍትሹ ጀመሩ። ብሃንደበት ድማ እቲ ቀዳማይ ድንኪ፣ "መን እዩ ኣብታ ንእሽተይ መንበረይ ኮፍ ኢሉ ዝጸንሐ?" ኢሉ ጨደረ። እቲ ካልኣይ ድማ፣ "መን እዩ ካብታ ንእሽተይ ጻሕለይ ዝበልዐ?" እቲ ሳልሳይ ድማ፣ "መን እዩ ቅጫይ ዝወሰደ?" እቲ ራብዓይ ድማ፣ "መን እዩ ካብታ ንእሽተይ ብያተይ ዝበልዐ?" እቲ ሓምሻይ ድማ፣ "መን እዩ በታ ንእሽተይ ፋርኬታይ ዝበልዐ?" እቲ ሻድሻይ ድማ፣ "መን እዩ በታ ንእሽተይ ካራይ ዝቖረጸ?" እቲ ሻውዓይ ድማ፣ "መን እዩ ካብታ ንእሽተይ ኩባያ ነቢት ዝሰተየ?" እንዳበሉ በብሓደ ጨደሩ። ሽዑ እቲ ቀዳማይ ድንኪ ኣብ ከባቢኡ እንዳጠመተ ከሎ ኣብ ዓራቱ ስምብራት ናይ ሰብ ረኣየ እሞ ዓው ኢሉ፣ "መን እዩ ብዓራተይ ደቂሱ ዝጸንሐ?" ኢሉ ጨደረ። እቶም ካልኦት ድማ እንዳጎየዩ መጹ። "ኣብ ዓራትና እውን ሰብ ደቂሱ ነይሩ" እንዳበሉ ድማ በኸዩ። እቲ ሻውዓይ ናብ ዓራቱ ምስ ጠመተ ግና ስኖው ዋይት ደቂሳ ረኣያ። ነቶም ካልኦት ዓው ኢሉ ጸዊዑ ድማ ነገሮም። ሸሽምዕኦም ሒዞም እናጎየዩ ከዱ። መን ምዃና ንኽርእዩ ሸውዓተ ሽምዓታቶም ኣብ ገጻ ገቲሮም ኣተኲሮም ክጥምቱ ጀመሩ። "ኣቤት ጸጋ! ኣቤት ግርማ! እንታይ ዝበለት ጽባቐ ዝተዓደለት ቆልዓ እያ!" እንዳበሉ ብመልክዓ ተገሪሞም ጉጅምጅም በሉ። ብመልክዓ ዓጊቦም ድማ ንስኖው ዋይት ክትድቅስ ገደፍዋ። እታ ዓራቱ ዝተታሕዘት ሻውዓይ ድንኪ ለይቲ ክሳብ እትሓልፍ ሓደ ሰዓት ምስ ብጾቱ እንዳደቀሰ ኣውግሓ። መሬት ምስ ወግሐ ስኖው ዋይት ተበራበረት። ነቶም ሸውዓተ ድንኪ ሪኣ ድማ ኣዝያ ፈርሐት። ንሳቶም ግን ኣዝዮም ምሕዝነት ዘለዎም ምቕሉላት እዮም ነይሮም። ስማን መን ምዃና ድሕሪ ምሕታት፣ ብኸመይ ናብ ገዝኦም ከም ዝኣተወት ሓተትዋ። ንሳ ድማ ሰይቲ ኣቦኣ ክቐትላ ዝለኣኸቶ ሃዳናይ ብህይወት ከም ዝመሓራን እታ ንእሽተይ ገዝኦም ክሳብ ትረክብ ከመይ ኢላ ከም ዝጎየየትን ዘርዚራ ነገረቶም። ሽዑ እቶም ድንኪ፣ "ቤትና ብጽሬት ሒዝኪ፣ ምግብና ሰሪሕኪ፣ ዓራትና ኣንጺፍኪ፣ ዝተቐደደ ክዳውንትና ሰፊኺ፣ ዝረስሐ ክዳውንትና ሓጺብኪ፣ ኩሉ ነገር ብጽፈት ክትሕዝዮ ትኽእሊ እንተኾይንኪ፣ ምሳና ክትነብሪ ትኽእሊ ኢኺ። ንሕና ኸኣ ዘድልየኪ ነገር ከየጉደልና ክንህበኪ ኢና" በልዋ። "ብምሉእ ልበይ ይቕበሎ" በለት ስኖው ዋይት። ምስኦም ክትቅመጥ ጀመረት። ነታ ገዛ ድማ ብጽሬትን ጽፈትን ሓዘታ። እቶም ሸውዓተ ድንኪ ንግሆ ንግሆ ወርቂ ክፍሕሩ ኣንጊሆም ስርሖም ወፊሮም፣ ኣብ ኣጋ ምሸት ስርሖም ወዲኦም ገዛ ምስ ተመለሱ፣ ስኖው ዋይት ድራር ቀሪባ ትጸንሖም ነበረት። እቶም ሸውዓተ ድንኪ ስርሖም ምስ ከዱ፣ ስኖው ዋይት በይና ምሉእ መዓልቲ ኣብቲ ገዛ ትውዕል ነበረት። "ካብ ሰይቲ ኣቦኺ ተጠንቀቒ፣ ኣብዚ ከም ዘለኺ ዝኾነ ሰብ ወረ ከየብጽሐላ፣ ዝኾነ ሰብ ናብዚ ገዛ ከይተእትዊ" ኢሎም የጠንቅቕዋ ነበሩ። እታ ንግስቲ ልቢ ስኖው ዋይት መሲልዋ ልቢ መፍለስ ምስ በልዐት፣ ስኖው ዋይት ሞይታ ኢላ ስለ ዝኣመነት፣ ብጽባቐኣ ቀዳመይቲ ምዃና ርግጸኛ ነበረት። ከም ኣመላ ድማ ሓደ ምሸት ናብቲ ሽሕራዊ መስትያታ ከይዳ፣ "መስትያት፣ መስትያት፣ ኣብ መንደቕ ዘለኻ ጠማቲ መስትያት፣ ካብ ዓለምና ዝጸበቐት መን እያ?" ኢላ ሓተተት። እቲ ሽሕራዊ መስትያት ድማ፣ "ክብርቲ ንግስቲ፣ ምሉእ ብምሉእ ጽብቕቲ ኢኺ። እንተኾነ ግን፣ ስኖው ዋይት እታ ምስቶም ሸውዓተ ድንኪ ኣብ ጫካ ትነብር 1000 ዕጽፊ ዝጸበቐት እያ" ኢሉ መለሰላ። እታ ንግስቲ ኣዝያ ሓረቐት። ከመይሲ፣ እቲ ሽሕራዊ መስትያት ኩሉ ሳዕ ሓቂ ከም ዝዛረብ ስለ እትፈልጥ፣ እቲ ሃዳናይ ከም ዘታለላን ስኖው ዋይት ብህይወታ ከም ዘላን ፈለጠት። ከመይ ገይራ ንስኖው ዋይት ከም ትቐትላ ድማ ብዙሕ ሓሰበት። ኣብታ ሃገር ንሳ ዝጸበቐት ክሳብ ዘይኮነት፣ ቅንኢ ዕረፍቲ ኣይሃባን። ኣብ መወዳእታ ድማ ሓደ መደብ ሓሰበት። ዋላ ሓደ ሰብ ምእንቲ ከይፈልጣ፣ ገጻ ቀቢኣ፣ ክዳውንታ ቀያይራ፣ ኣረጊት ሸቃጢት ተመሲላ፣ ሸውዓተ እምባታት ሰጊራ፣ ነዊሕ ተጓዒዛ ናብ ቤት እቶም ሸውዓተ ድንኪ ምስ በጽሐት፣ ማዕጾ ኳሕኲሓ፣ "ጽቡቕ ንብረት ዝሽየጥ ኣለኒ፣ ንመጋየጺ ዝኸውን ኣዝዩ ድልዱል ኣቑሑት" እንዳበለት ጨደረት። ስኖው ዋይት ብመስኮት ተቐልቂላ፣ "ከመይ ውዒልክን ኣደይ ዓባይ? እንታይ ዓይነት ኣቑሑት ደኣ ትሸጣ ኣለኽን?" ኢላ ሓተተት። "ብዝደለኽዮ ሕብሪ ዝተሰርሐ ብሉጽ ዝኾነ መቐነት ክዳውንቲ ኣለኒ እዛ ጓለይ" ድሕሪ ምባል፣ ካብ ሃሪ እተሰርሐ መቐነት ኣልዒላ ከተርእያ ኢዳ ኣወጣወጠት። ስኖዋይት ነታ ኣረጊት ሰበይቲ ዘይትጓዳእ ሕያወይቲ ኢላ ስለ ዝኣመነት፣ ተገሪሃ ማዕጾ ከፊታ ናብ ውሽጢ ዓደመታ። ንሓደጋ ናብ ገዝኣ ትዕድም ከም ዝነበረት ስለ ዘይፈለጠት፣ ብንጽህና ነቲ መቐነት ክዳን ገዝአቶ። እታ ኣረጊት ሰበይቲ ብልስሉስ ድምጺ፣ "ከመይ ዝበለ ጉዳም ዝኾነ ጽባቐ እዩ ዘለኪ እዛ ጓለይ። ናባይ ቅረቢ እሞ እቲ መቐነት ጽቡቕ ገይረ ባዕለይ ክኣስረልኪ እየ" በለታ። ስኖዋይት ኣብ ቃላት እታ ኣረጊት ሰበይቲ ዝኾነ ሓደጋ ኣይረኣየትን። ብዘይ ጥርጣረ ከኣ መቐነታ ክእሰረላ ሕቖኣ ሂባ ኣብ ቅድሚኣ ጠጠው በለት። እታ ኣረጊት ሰበይቲ ነቲ መቐነት ብሓይሊ ስሒባ ስኖዋይት ምስትንፋስ ክሳብ እትስእን ጠርው ኣቢላ ኣሰረቶ። ስኖዋይት ኣፍ ልባ ተጠርኒቓ፣ ገጻ ፋሕሽዩ፣ ትንፋስ ሓጺርዋ፣ ቀስ ኢላ ናብ መሬት ወደቐት። "እታ ዝጸበቐት እንተኾይንካ ሕጂ ክንርእየኪ ኢና" ኢላ ድሕሪ ምጉርምራም፣ እታ ኣረጊት ሰበይቲ እንዳጎየየት ከደት። ድሕሪኡ ነዊሕ ከይጸንሑ፣ እቶም ሸውዓተ ድንክታት ስርሖም ወዲኦም ናብ ገዛ ምስ ተመለሱ፣ እታ ብልቢ ዝፈትውዋ ስኖዋይት ሃለዋታ ኣጥፊኣ ኣብ መሬት ወዲቓ ጸንሐቶም። ሰንቢዶም ብቕልጡፍ ኣልዐልዋ። ምሉእ ነብሳ ድሕሪ ምፍታሽ፣ መቐነት ክዳና ብጽኑዕ ተኣሲሩ ከም ዝነበረ ምስ ረኣዩ፣ ነቲ መቐነት ብኻራ ኣብ ክልተ በቲኾም ኣልገሱላ። ሽዑ ስኖዋይት ትንፋስ ሰኺዓ ከተስተንፍስ ጀመረት። በብቑሩብ ድማ ህይወታ መለሰት። እቶም ሸውዓተ ድንክታት እቲ ዘጋጠመ ምስ ሰምዑ፣ "እታ ኣረጊት ሸቃጢት ሰበይቲ ካብታ ርግምቲ ሰይተቦኺ ከይኮነት ክትሓልፍ ኣይትኽእልን እያ። ኣብዚ ገዛ በይንኺ ኣብ ዘለኽሉ ተጠንቀቒ፣ ማዕጾ ንዝኾነ ሰብ ከይትኸፍቲ" ድማ በልዋ። እታ ርግምቲ ንግስቲ ናብ ገዝኣ ምስ ተመለሰት፣ ናብቲ ሽሕራዊ መስትያታ ከይዳ ከም ኣመላ፣ "መስትያት፣ መስትያት፣ ኣብ መንደቕ ዘለኻ ጠማቲ መስትያት፣ ካብ ዓለምና እታ ዝጸበቐት ጓል ሄዋን መን እያ?" ኢላ ሓተተት። እቲ ሽሕራዊ መስትያት ድማ፣ "ክብርቲ ንግስቲ፣ ምሉእ ብምሉእ ኣዚኺ ጽብቕቲ ኢኺ። እንተኾነ ግን፣ ስኖዋይት እታ ምስ ሸውዓተ ድንኪ ኣብ ጫካ ትነብር ብ1000 ዕጽፊ ዝጸበቐት እያ" ኢሉ መለሰላ። ነዚ ምስ ሰምዐት ሰንበደት። ብሕርቃን ዝኣክል ልባ ክትትኮስ ደለየት። በቲ ዝተዋህባ መልሲ ድማ ስኖዋይት ብህይወታ ከም ዘላ ፈለጠት። ንኽትቀትላ ካልእ ብልሓት ሓሰበት። ብጥንቆላ እተመረዘ መመሸጥ ድማ ሰርሐት። እንደገና ካልእ ኣረጊት ሰበይቲ ክትመስል ገጻ ሕብሪ ለኽያ፣ ክዳውንታ ቀይራ፣ ሸውዓተ ኣኽራናት ተሳጊራ፣ ናብ ቤት እቶም ሸውዓተ ድንክታት ምስ በጽሐት፣ ማዕጾ ኳሕኲሓ፣ "ጽቡቕ ንብረት ዝሽየጥ ኣለኒ፣ ንመገያየጺ ዝኸውን ኣዝዩ ጽቡቕ ንብረት" እንዳበለት ጨደረት። ስኖዋይት ብመስኮት ተቐልቂላ፣ "ኣደይ ዓባይ፣ ማዕጾ ምኽፋት ስለ ዘይፍቀደኒ፣ ኣይትድከማ፣ ኪዳ ተመለሳ" በለተን። እታ ኣረጊት ሰበይቲ ትቕብል ኣቢላ፣ "ማዕጾ ምኽፋት ዘድልዮ ኣይኮነን እዛ ጓለይ፣ ኣብኡ እንከለኺ ረኣይዮ" እንዳበለት ነታ ዝተመረዘት መመሸጥ ንላዕሊ ኣወጣወጠታ። በታ መመሸጥ ዝተማረኸት ስኖዋይት ብዘይ ልባ ማዕጾ ከፊታ ነታ መመሸጥ ገዝአታ። "ንመጀመርያ ግዜ ሕጂ ጸጉርኺ ብደንቢ ክምሸጥ እዩ" በለት እታ ኣረጊት ሰበይቲ። መስክነይቲ ስኖዋይት ዝኾነ ሕማቕ ከይጠርጠረት፣ በቲ እታ ኣረጊት ሰበይቲ ዝሸጠትላ ዝተመረዘ መመሸጥ ጸጉራ ክትምሽጥ ጀመረት። እቲ መመሸጥ ኣብ ጸጉራ ምስ ኣተወ፣ እቲ መርዚ ክሰርሕ ጀመረ። ብኡ ንብኡ ድማ ስኖዋይት ሃለዋታ ኣጥፊኣ ወደቐት። እታ ኣረጊት ሰበይቲ ብታሕጓስ እናሰሓቐት፣ "እዚ ናይ መወዳእታ ኣርኣያ ጽባቐኺ እዩ" ኢላታ ከደት። ነዊሕ ከይጸንሑ እቶም ሸውዓተ ድንክታት ስርሖም ወዲኦም ናብ ገዝኦም ተመለሱ። ስኖዋይት ሃለዋታ ኣጥፊኣ ኣብ መሬት ወዲቓ ረኸብዋ። ብቐጥታ ድማ እታ ሰይተቦኣ ከም ዝገበረቶ ጠርጠሩ። ኣብቲ ከባቢ ስኖዋይት ድሕሪ ምፍታሽ፣ እታ ዝተመረዘት መመሸጥ ኣብ ጸጉራ ረኸብዋ። ካብ ጸጉራ ምስ ኣውጽእዋ ድማ ስኖዋይት ህይወታ መሊሳ ተሰአት። እቲ ዘጋጠመ ከኣ ሓደ ብሓደ ዘርዚራ ነገረቶም። እቶም ሸውዓተ ድንኪ፣ "ስኖዋይት ንቕሕቲ ክትኮኒ ኣለኪ፣ ዋላ ሓደ ሰብ ናብዚ ማዕጾ ከይትእትዊ" ኢሎም ኣትሪሮም ኣጠንቀቕዋ። እታ ርግምቲ ንግስቲ ናብ ገዝኣ ምስ ተመለሰት፣ ኣብ ቅድሚ እቲ ሽሕራዊ መስትያት ደው ኢላ፣ "መስትያት፣ መስትያት፣ ኣብ መንደቕ ዘለኻ ጠማቲ መስትያት፣ ካብ ኩላህና ደቂ ሄዋን ዝጸበቐት መን እያ?" ኢላ ሓተተት። እቲ ሽሕራዊ መስትያት ድማ ደጊሙ፣ "ክብርቲ ንግስቲ፣ ምሉእ ብምሉእ ጽብቕቲ ኢኺ። እንተኾነ ግን፣ ስኖዋይት እታ ምስ ሸውዓተ ድንኪ ኣብ ጫካ እትነብር 1000 ዕጽፊ ዝጸበቐት እያ" ኢሉ መለሰላ። መልሲ ናይቲ ሽሕራዊ መስትያት ምስ ሰምዐት፣ ብሕርቃን ራዕራዕ በለት። ብቑጥዐ እንዳንቀጥቀጠት ድማ፣ "ስኖዋይት ክትሞቲ ኢኺ" ኢላ እንዳጨደረት ናብቲ ሰብ ዘይኣተዎ ምስጢራዊ ክፍሊ ገዝኣ ኣተወት። ኣብኡ ድማ ንኽትሪኣ ኣዝያ ተባሃጊት፣ ግን ዋላ ሓንቲ ኩላሶ በሊዕካላ ትቐትል ኣዝያ መርዛም ቱፋሕ ኣዳለወት። እታ መርዛም ቱፋሕ ሒዛ፣ ገጻ ሕብሪ ለኽያ፣ ክዳውንታ ቀይራ፣ ነቲ ሸውዓተ ኣኽራናት ተሳጊራ ናብ ቤት እቶም ሸውዓተ ድንክታት ምስ በጽሐት፣ ማዕጾ ኳሕኩሐት። ስኖዋይት ብፍኒስትራ ተቐልቂላ፣ "ዋላ ሓደ ሰብ ክእቱ ኣየፍቅድን እየ። እቶም ሸውዓተ ድንቂ ኣጠንቂቖምኒ እዮም" በለት። እታ ሰበይቲ ድማ፣ "ሕራይ ደሓን፣ ኣብ ካልእ ቦታ ከይደ ደይሸጠኒ ዘን ቱፋሐይ፣ ሓንቲ ግን ብነጻ ክህበኪ እየ" ኢላ መለሰት። ስኖዋይት ትቕብል ኣቢላ፣ "ዋላ ሓንቲ ክወስድ ኣይደልን እየ። ኢሂ፣ ከይምርዘኪ ዲኺ ፈሪሕኪ? እንዳረኣኽኒ ዋላ ኣብ ክልተ ክመቕላ እየ እሞ፣ ንስኺ እታ ዝጸበቐት ቀያሕ ትበልዕያ፣ ኣነ ድማ እታ ጽዕድው ዝበለት ፍርቂ ክበልዓ እየ" በለት እታ ሰበይቲ። ኩሉ እቲ መርዚ ኣብታ ቀያሕ ፍርቂ እዩ ነይሩ። እታ ኣረጊት ሰበይቲ ነታ ጻዕዳ ፍርቂ ቱፋሕ ክትበልዕ ምስ ረኣየት፣ ስኖዋይት ባህጋ ክትቆጻጸር ኣይከኣለትን። ኢዳ ዘርጊሓ ኸኣ ነታ እተመረዘት ፍርቂ ወሰደት። ሓንቲ ኩላሶ ካብታ ቱፋሕ ምስ ገሃጸት፣ ሃለዋታ ኣጥፊኣ ናብ መሬት ወደቐት። እታ ርግምቲ ንግስቲ ድማ ዓው ኢላ፣ "ከም በረድ ጻዕዳ ሕብራ፣ ከም ደም ቀይሕ ከናፍራ፣ ከም ዕንጨይቲ እቦኒ ጸሊም ጸጉራ" ኢላ እንዳሰሓቐት ከደት። እታ ርግምቲ ንግስቲ ገዝኣ ምስ ተመለሰት ከም ኣመላ ኣብ ቅድሚ እቲ ሽሕራዊ መስትያት ደው ኢላ፣ "መስትያት፣ መስትያት፣ ኣብ መንደቕ ዘለኻ ጠማቲ መስትያት፣ ኣብ ዓለምና ካብ ኩለን ደቂ ሄዋን ዝጸበቐት መን እያ?" ኢላ ሓተተት። ኣብ መወዳእታ ድማ እቲ መስትያት፣ "ንስኺ፣ ንስኺ፣ ንስኺ ኢኺ ካብ ኩለን ዝጸበቕኪ" ኢሉ መለሰላ። ነዚ ምስ ሰምዐት ድማ እቲ ቀናእ ልባ ሰላም ረኸበ። እቶም ሸውዓተ ድንኪ ምሸት ስርሖም ወዲኦም ናብ ገዛ ምስ ተመለሱ፣ ስኖዋይት ሃለዋታ ኣጥፊኣ ትንፋስ ዘይብላ ኣብ ምድሪ ወዲቓ ጸንሐቶም። ተመሪዛ ከይትኸውን ኣልዒሎም ምሉእ ነብሳ ፈቲሾም፣ መቐነታ ከይከውን ክዳውንታ ፈቲሾም፣ ዝተመረዘ መመሸጥ ከይከውን ድማ ጸጉራ ብማይ ሓጸብዎ። ግናኸ ኩሉ ኣይጠቐመን። እቶም ሸውዓተ ድንኪ ከተስእዋ ኣይከኣሉን። ኣብ ዓራት ብግቡእ ኣንቢሮም ኣብ ዙርያኣ ኮፍ ኢሎም ድማ ንሰለስተ መዓልታት በኸዩን ሓዘኑን። እቶም ሸውዓተ ድንኪ ንሬሳ ስኖዋይት ትሕቲ መሬት ክቐብርዎ ኣይደለዩን። "ኣብ ትሕቲ እዛ ጸላም ምድሪ ኣይንቐብራን ኢና" ድሕሪ ምባል፣ ብቬትሮ ዝተሰርሐ ሳንዱቕ ሬሳ ኣዳለዉ። ኣብኡ ምስ ኣንበርዋ፣ ስማን ጓል ንጉስ ምዃናን ዝሕብር ብወርቂ ዝተሰርሐ ፊደላት ጸሓፉሉ። ድሕሪኡ ነቲ ሳንዱቕ ሬሳ ኣብ በሪኽ ጎቦ ኣንበርዎ። በብተራ ድማ ሓደ ካብኣቶም ኩሉ ሳዕ ኣብ ጎኒ እቲ ሳንዱቕ ሬሳ ኮፍ ኢሉ ክሕሉ ጀመረ። የዕዋፍ ከይተረፋ ኣብ ልዕሊ እቲ ሳንዱቕ ሬሳ መጺአን ይሓዝና ነበራ። ስኖዋይት ንነዊሕ እዋን ኣብቲ ሳንዱቕ ሬሳ ነበረት። ፈጺማ ኣይተቐየረትን፣ እኳ ደኣ ዝደቀሰት ትመስል ነበረት። ሓደ መዓልቲ ሓደ ወዲ ንጉስ ምስ ዓሳክሩ በቲ ዱር እንዳሓለፈ ነቲ ሳንዱቕ ሬሳ ስኖዋይት ምስ ረኣየ ፈዘዘ። ነቲ ጻዕዳ ከም በረድ ሕብራ፣ ቀይሕ ከም ደም ከናፍራ፣ ጸሊም ከም ዕንጨይቲ እቦኒ ጸጉራ ርእዩ ተመሰጠ። እቲ ወዲ ንጉስ ነቶም ድንኪ ንሳንዱቕ ሬሳ ስኖዋይት ክህብዎ ኣትሪሩ ለመነ። ነቲ ሬሳ እንተሂቦሞ ዝሓተትዎ ክገብረሎም ምዃኑ ድማ ነገሮም። እንተኾነ ግን እቶም ሸውዓተ ድንኪ ኣበዩ። እቲ ወዲ ንጉስ ግን እንደገና ኣትሪሩ ለመኖም። "ሬሳ ስኖዋይት ንኽወስዶ እንተፍቂድኩምለይ፣ ከም ኣሕዋተይ ዓቢ ክብርን ሞገስን ከውህበኩም እየ" በሎም። ከምዚ ኢሉ ምስ ተዛረበ እቶም ሸውዓተ ድንኪ ደንገጹሉ፣ ነቲ ሬሳ ድማ ሃብዎ። እቲ ወዲ ንጉስ ንዓሳክሩ ጸዊዑ፣ ንሬሳ ስኖዋይት ኣብ መንኮቦም ተሰኪሞም ክወስድዎ ኣዘዞም። እቶም ዓሳክር ድማ ትእዛዝ ናይ ወዲ ንጉስ ኣኽቢሮም፣ ንሬሳ ስኖዋይት ኣብ መንኮቦም ተሰኪሞም እንዳኸዱ ከለዉ፣ ቆጥቋጥ ዓንቂፎም ሰንከልከል በሉ። በቲ ሓርጎጽጎጽ እቲ ድማ ዝተመረዘ ቱፋሕ ካብ ጎረሮ ስኖዋይት ወጸ። ነዊሕ ከይጸንሐት ስኖዋይት የዒንታ ከፈተት። ነቲ መኽደን እቲ ሳንዱቕ ደርብያ ድማ ኮፍ በለት። ብስንባደ ድማ "ኣበይ ኣለኹ?" እንዳበለት ዓው ኢላ ክትጭድር ጀመረት። እቲ ወዲ ንጉስ ድማ ብታሕጓስ "ኣብ ጥቓይ ኣለኺ" ኢሉ መለሰላ። እቲ ዘጋጠመ ኩሉ ድሕሪ ምዝንታው፣ "ካብ ዝኾነ ኣብ ዓለም ዘሎ ነገራት ንዓኺ ክውንን ይሕሸኒ" በላ። ጸኒሑ ድማ ምስኡ ናብ ቤት መንግስቲ ኣቦኡ ክትከይድን መርዓቱ ክትከውንን ሓተታ። ስኖዋይት ድማ ብሕያውነቱ ተማሪኻ ሕራይ በለቶ። መርዓኦም ድማ ብድምቀት ብዓቢ ግርማ ተፈጸመ። እታ ርግምቲ ሰይተቦ ስኖዋይት እውን ናብቲ መርዓ ተዓደመት። ጽቡቕ ክዳውንታ ተኸዳዲና ናብቲ መርዓ ቅድሚ ምብጋሳ፣ ናብቲ ሽሕራዊ መስትያት ከይዳ፣ "መስትያት፣ መስትያት፣ ኣብ መንደቕ ዘለኻ ጠማቲ መስትያት፣ ካብ ኩላትና ደቂ ሄዋን ዝጸበቐት መን እያ?" ኢላ ሓተተት። እቲ ሽሕራዊ መስትያት፣ "ክብርቲ ንግስቲ፣ ምሉእ ብምሉእ ጽብቕቲ ኢኺ፣ እንተኾነ ግን እታ ንእሽቶ መርዓት ብሽሕ ዕጽፊ ዝጸበቐት እያ" ኢሉ መለሰላ። ነዚ ምስ ሰምዐት ተጻረፈት፣ ተራገመት፣ ኣዝያ ድማ ሓረቐትን ጓሃየትን። ፈለማ ናብቲ መርዓ ከም ዘይትኸይድ ወሲና እኳ እንተነበረት፣ ነታ መርዓት እንተዘይሪኣታ ግን ሰላም ከም ዘይትረክብ ፈሊጣ ናብቲ መርዓ ኣምርሐት። እታ መርዓት ስኖዋይት ምዃና ምስ ረኣየት ድማ ኣብ ዝነበረቶ ከም በረድ ነቐጸት። ካብታ ዝነበረታ ቦታ ብፍርሒ ክትንቀሳቐስ ኣይከኣለትን፣ ከመይሲ ገበና ስለ ዝተፈለጠ። እቶም ዓሳክር ድማ ብሓጺን ዝተሰርሐ ጫማ ኣብ ሓዊ ኣርሲኖም ኣብ ቅድሚ እታ ርግምቲ ንግስቲ ሰይተቦ ስኖዋይት ኣቐመጥዎ። ሞይታ ክሳብ እትወድቕ ተኸዲናቶ ክትስዕስዕ ድማ ተገደደት።